ዳንኤል፣ ሕጂ ኣብ ናይ ቶሮንቶ ናይ ካናዳ ክንኣቱ። ኣብ ካናዳ ኣብ 2017 ኣብቲ ዓብዪ መድረኽ ናይ ካናዳ ናይ ጃኖ ጁኖ ባንድ ምስ ብዙሓት ዝተፈላለዩ ሙዚቀኛታት ካብዚ ብዙሓት ሃገራት ዝተፈላለዩ ሃገራት ዝመፁ ብጋንታኹም እያ ተዓዊታ። ሕጂ ከመይ ነይሩ እቲ መድረኽ? ሽዑ ዘጋጠመካ ኩነታት? እታ ባንድ ኦካቫንጎ ኣፍሪካን ኦርኬስትራ እያ ትበሃል። ሕጂ ኣብታ መጀመርያ ክንስዕር ኮና ናይ 2017 ዝነበረት ካሴት ማለት እዩ። ኣብኣ ዝነበረ ሓደ ባንድ መምበር ማለት እዩ፣ መንግስተ ሰማይ ተዋርሶ፣ ወዲ ሶማል ነይሩና። ሕጂ ብሂወት የለን። ንዑ ወሲኽኪ ማለት እዩ። እታ ባንድ ካብ ኣትሊስት ሸሞንተ፣ I think ካብ ሸሞንተ ሃገራት ዝተዋፃእና ሙዚቀኛታት ኢና ማለት እዩ። ብኸመይ ተኣኻኺብኩም ማለት መን ኣኻኺብኩም? እቲ ኣጀማምራ ናይታ ባንድ እቶም ኣብታ ባንድ ዘለና መምበርስ ማለት እዩ፣ ኣብ ዝተፈላለየ እዋን ምስታ ማናጀር ናይታ ባንድ ሰሪሕና ነርና ኣብ ካልእ ስራሓትና ማለት እዩ። በብወገንኩም። ሕጂ እቲ ኣይድያ መሰምፀቶ ንሳ ናይ ኣፍሪካን ባንድ ክምስርት ሓንቲ ባንድ እሞ እታ ባንድ ከዓኒ ሓደ ኢንስትሩመንት ናይ ሃገሮም ወይ ከዓኒ ኣትሊስት ሓደ ዝኾነ ኢንስትሩመንት ዝፃወቱ ክኾኑ ኣለዎም ዝብል ቅጥዕታት ኣውፅያ እቲ ፕላን መስ ኣውፃቶ፣ ካብ ሓደ ካብቶም ኣፕሮች ዝገበረትኒ ሰብ ኣነ ማለት እዩ። ክራር ስለ ዝፃወት ኣብቲ ባንድ ከዓ ክራር ስለ ዝደለየ ንዓይ ኣፕሮች ገይራትኒ ማለት እዩ። እቲ ዝበልኩ ሶማል ሕጂ ዑድ እዩ ዝፃወት። ኣብ ካልእ ግዜ ምስኣ ሰሪሑ ነይሩ። ሶ ትፈልጥ እያ ዑድ ከም ዝፃወት፣ ደርፊ ባዕሉ ክስታ ከም ዝገብር ገለ ማለት እዩ። ሕጂ ከምኡ ንኩልና ኣፕሮች ገይራትና ማለት እዩ። ሕጂ ኣብታ ባንድ ኣትሊስት ካብ ሸሞንተ ንኸውን ሃገራት ነርና ማለት እዩ። ኣነ ካብ ኤርትራ፣ ወዲ ሶማል ነይሩ፣ ዚምባብዌ፣ ብሩንዲ፣ ሩዋንዳ፣ ጋና፣ ማዳጋስካር፣ ሰነጋል፣ ሸሞንተ ሃገራት ማለት እዩ። እቶም ሙዚቀኛታት ከዓኒ ትሽዓተ፣ because ክልተ ካብ ጋና ነይሮምና ማለት እዩ። ሕጂ እቲ ባንድ ከምኡ ኢላ ክስታይ ምስ ገበረቶ ምስ መስረተቶ ማለት እዩ። እቲ ፕላን እንታይ መፅዩ? ሓንቲ ኦሪጂናል ደርፊ ናትኩም፣ ሓንቲ ከዓኒ ዝኾነ ክትደግምዋ ትደልዩ ናይ ሃገርኩም ደርፊ ገለ ተላ ገለ ገለ ኢሎም ማለት እዩ። ሕጂ ኣነ እታ ክድገም ዝመረፅኳ ደርፊ ናይ የማነ ባርያ ሓዳር ጌርኪ ትብል፣ ኣብ ዩቲዩብ ከማን ብዙሕ ክስታይ ገይሮማ ነይሮም። ኣቃሊዓታ ነይራ እታ ሰበይቲ ማለት እዩ። ኣነ ንዓኣን ሓንቲ ከዓኒ ዮሃና ትብል ደርፊ ማለት እዩ። ናይ መን ማለት እዩ? ናትካ ወይ? እወ። ናትካ። ናተይ ኦሪጂናል ግጥምን ዜማን። ሓንቲ ከዓ እታ ናይ ባርያ ገይረ፣ ክልቲኤን ኣብታ ክስታይ ማለት እዩ። እቲ ወዲ ሶማል ከምኡ ክልተ፣ እቲ ወዲ ዚምባብዌ ክልተ፣ ወዲ ማዳጋስካር ክልተ፣ ወዲ ሰኔጋል ክልተ፣ ገለ መለ ሓደ 10 ዝኸውን ደርፊ ዘለዋ ኣልበም ጌርና ማለት እዩ። ሶ እታ ኣልበም ናይ 2017 ጁኖ ሽልማት ወሲዳ ማለት እዩ። ድሓር in the process ከም ዝበልኩኺ እቲ ሶማል ባንድ መምበርና ብሞት ተፈሊና። ካልኦት ከዓኒ ሓደ እቲ ወዲ ማዳጋስካር ናይ በይኑ ባንድን ገለን ገለን ስለ ዝነበርዎ በዚሕዎ ማለት እዩ። ንሱ ከዓ ተፈልዩ ማለት እዩ። ካልኣይቲ ሲዲ ሕጂ በዞም ጎደሎ እዞም ክልተ ሰባት ከዓ ጌርና ማለት እዩ። እታ ካልኣይቲ ሲዲ ከዓ ናይ ሕጂ ናይ 2020 ኦኬ፣ ናይ ሕጂ እውን ተገይሩ፣ ግን ኣብ 2017 እውን ዝኾነ ኣጋጣሚ ኣጋጢሙካ ነይሩ። ካብ መድረኽ ምስ ወፃኻ ሓንቲ ጋዜጠኛ ረኺባትካ ነይራ። ከመይ ነይሩ እቲ ኩነታት? ኣብዚ ከይመፃና ናቱ ቅድም። እወ፣ እቲ ኣጋጣሚ ሲ ከምዚ ማለት ፍሉይ ዝገብሮ ነገር ሲ ቅድሚ ሕጂ ኣብ ከምኡ ዓይነት ታሽሙስ ከይደ ይፈልጥኒ። ዓቢ መድረኻት። መድረኽ ከይደስ ኣይፈልጥን እየ። ሕጂ ኖሚኔትድ ኮይና ንኸውን ኢና። ሕጂስ ከም ምፁ ስለ ዝበሉና ሲ ክመፅእ ዝኽእል ገለ ኢላ እታ ሰበይቲ ምስ ደወለት ማለት እዩ። ኣጋጣሚ ታክሲ እየ ዝዝውር፣ ዳውንታውን ነይረ። ሃንደበት እያ ነጊራትካ ማለት እዩ። እዋ፣ ሕጂ ኣነ ትመፁ ዶ ገለ ክትብለና ኮላስ ከምዚ ኣብ ካምፓኒ ክገብራ ገለ ከምኡ ጥራሕ ይመሲልኒ። ያ ሹር፣ ኣነ ደይመፀኪ ገለ ኢለያ፣ ንሳ ከምፃ ኢላትኒ ማለት እዩ። ከይደ፣ ሕጂ ዊንተር እዩ ነይሩ። በቃ ቱታ እየ ገይረ። ኣብ ስራሕ ኢኻ? ገለ ማለት ናይ ስራሕ ክዳን ገለ መለ እየ ገይረ ማለት እዩ። እኸይድ ማለት እዩ። ተረኣኽዋ በቃ ኣብኡ ኩላ ተኸዳዲና ቅድም ኢለ ከም ስርዓት ተኣሽሙ ኮይና። ኣንቲ ተራእየት ትነግርኒ ደኣ እሞ ኣትሊስት ተን ዘለዋ ንገለ መለስ መውፃእኽወን ነይሩ ሎማዓንቲ ደይከውን ገለ መለ ካ ኢለያ። ደሓን እዩ ደይ ወላ ኣይ ኖሚኔት ከማን ኣይንኸውንን ንኸውን። It's just good to be here, to be represented ገለ ገለ ኢላ። ኦኬ። ሕጂ ኣቲና ማለት እዩ፣ ኖሚኔትድ ኮይና። ሕጂ እቲ ሬድ ካርፔት ኣለዎ ገለ መፂኦም። ወላ ሓንቲ ከማን ግዜ ሃቡናን። እቲ ምሳይ ዝነበረስ ደሓን ማለት ሲ ደሓን ድኾን ተኸዲኑ ነይሩ። ንዑ ከማን ምሰደድክዎ ነይረ። ምፅ ኢሎም ጥርንፍ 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 ኣቢሎምና፣ ሓንቲ ንዓይ በዚ መፅያትኒ፣ ነቲ ሓደ በዚ መፅኦም ገለ በዚ ሬድ ካርፔት ክትከዱ ዶ እዚኦም መልስሎም ገለ መለ ገለ ገለ ኢሎም እቶም ኣካየድቲ ናይቲ ጁኖ እንታይ ሽሙ ማለት እዩ። ደፊኦም ኣብቲ ሬድ ካርፔት ገለ እትዮምና፣ ዋ፣ እንታይ ደኣ እሞ ካብ ኣተኹ ደኣ በቃ ሕራይ ገለ መለ ኢልና ኖርማል ከምዚ ክስታይ ኣትየ ኢንተርቪው ሂብና፣ ኣነ ዳንኤል እበሃል ገለ ካብ ኤርትራ እየ፣ ከምዚ ከምዚና ገለ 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 ኢልና ወፂና ማለት እዩ። ሕጂ ምስ ወፃና ኣብቲ ምስ ተወደአ እቲ ጉዳይ ማለት እዩ። ሕጂ ኣነ ከም ዝብለክ ታክሲ እየ ሒዘ ነይረ። ካብ ስራሕ እየ መፅእ። ሕጂ ክወፅእ ከለኹ ካብቲ ፓርኪንግ ሲ ተረኣኹ ኣብቲ ደገ ዛሕ ኢሉ ሰብ። ገሊኣ ታክሲ ትፅበ፣ ገሊኣ ሪጋ ትፅበ፣ ኣብቲ ፓርኪንግ ኣትያ ማኪና ክተውፅእ ገለ መለ። ሓደ ኣብዚ መፅኤስ እዛ ኩላ ሰብ ታክሲ ትፅበ ኣላ፣ ካብ በይነይ ድኸይሲ ሰብ ፅዒነ ደይከይድ ገለ ኢለ። ምስተን ተሰሪዐን ዝነበራ ታክሲ ተሰሪዐ ማለት እዩ። ሓንቲ ካስተመር ትኣቱ ብታ ማኪና። ኣጋጣሚ ማለት። እዋ። ሕጂ ትኣቱ ኣጋጣሚ ኮይኑ ጋዜጠኛ ኮይና ፀኒሐ። ሕጂ ኣነ ሰላም ገለ ገለ ኢለ ማለት እዩ። ኣትያ ገለ፣ "So how is your day?" ኢላትኒ። "So how is your day?" ኢላትኒ። ኣነ ኸዓ፣ "Oh, it's great. I just got nominated ናይ ጁኖ" ኢለያ ማለት እዩ። ሕጂ ከም ኢላ ሪኣትንስ፣ "ምሽ ሕጂ ኢንተርቪው ከግብረካ ፀኒሐ እንታይ ኮንካ ደኣ ኣብ ታክሲ ሰብ ትፅዕና ኣለኻ?" ኢላትኒ። I don't know. So, ስርሐይ ይሰርሕ ኣለኹ ኢለያ። No, like ወፂአ ካስተመር እየ ፅዒነ። I have to raise my kids ገለ መለ ኢለያ። No, እዛ ታክሲ ክኸፍለላ እየ ካብዚ ብጥርሒ። No, ሰለብሬት ትገብር እንዲኻ ገለ ኢላትኒ። I know how to celebrate. ምስ ሰዓርኩ ሰለብሬት ገብር እየ። ሕጂ ግን ኖሚኔሽን እዩ። I have to work ገለ መለ ኢለያ። ኤኒዌይስ፣ ላዕለልኳ ገለ መለ ንስራሕ ኣብፂሐያ ማለት እዩ። ሕጂ ናይ ካምፓኒ ቺት ኣለዎ መኽፈሊ ማለት እዩ። ብኡ ገይረ እያ ከፊላትኒ። ስጋዕ ሕጂ ከማን ኣቐሚጠያ ኣለኹ እታ እታ ረሲት። እታ ረሲት ገርመካ ኣይተኸፈልኩላን። 8 ቅርሺ ድያ ገለ ኣይተኸፈልኩላን። መዘከርታ ክትከውን ኢለ ገዲፈያ። ሕጂ ኣትያ ኣብ ኣውሪድያ ማለት እዩ። ኣትያ ከይዳ ነቲ ፕሮዲውሰር ናታ ማለት እዩ። ከምዚ ኢሉስ ሓደስ እታ ባንድ ኖሚኔትድ ኮይኖም ገለ መለስ ክንዲ ሰለብሬት ድገብርሲ ወፂኡስ ከምዚ ኢሉስ ፒክ ጌርንስ ኣብዚ ብፂሕኒ ገለ ገለ ኢላ እቲ ደጋጠመ ሓክያቶ ማለት እዩ። ሕጂ I don't know ከምዚ ንዓይን ንዓኽን ገለ መለ ንሓደ ከም ኤርትራውያን ኮይና ክንሕክየላ ኮልናስ ኖርማል ኖርማል ነገር እያ። ኖሚኔትድ ኮይነስ ወፂአ ከለኹ እየ ስርሐይ ከይደ ገለስ ኖርማል እያ። በዚ ዓዲ ክትሪኦ ከለኻ ግን ኣብ ሬድ ካርፔት ምድያብ ባዕሉ ዓቢ ነገር እዩ። ሕጂ ፕሮዲውሰር ዋ ከምዚ ኢሉስ ከምዚስ ሕጂ ከዓ ኣምፂኡ ገለ መለ በቃ ካልኦት ከይደወሉሉ ከለዉ you have to get this guy, you have to give an interview right away ቅድሚ ሰባት ገለ መለ ብላ። ሕጂ እንዳኸድኩ ገለ ታብለት ናይ ስርሐይ ጢጥ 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 ገለ ብል። ካብ ከምዚ ካስተመር ፒክ ጌርካ ድሮፕ ዝገበርካ ዶ ከምዚ ጁኖ ኬድካ ዝነበርካ ገለ መለ ሽምካ ይሓዘቶ እንታ ተኣሽሙ ሚውዚሻን ገለ መለ ከምዚ ኮንታክት ኦፊስ ገለ መለ ብል። ሕጂ እታ ሚውዚሻን ሪኣ ኣለኹ ትምልከተኒ እያ። ድሓር ተሓሰብኩ ከዓኒ ካብ ከምዚ ከዓ ካብ ዶብ ከዓኒ ኣነ ከዓ ፒክ ገይረ I don't know፣ እስከ ደሓን ገለ ኢለ ደው ኢለ፣ ያ ካብኡ ሓንቲ ፒክ ገይረ ነይረ፣ ከምዚ ድሮፕ ገይረ ገለ። Are you musician ገለ ኢሉኒ። እወ፣ ከምዚ ኖሚኔትድ ኮይንኩም ገለ። እወ፣ ኣብሎ። This person wants to talk to you. Must have, call her up this number ገለ ኢሉ ሂብኒ እቲ ቁፅራ። ደው ኢለላ፣ ኦ፣ ከምዚ ጌርካ ኣብፂሕካ ነታ ጋዜጠኛ እየ ገለ ትብለኒ። ኣይ፣ ስቲል ኣይርድኣኒ ዘሎ እንታይ እዩ ዝኸውን ዘሎ ገለ። ያ፣ እወ፣ እንታይ፣ did you drop anything ገለ። ኣነ ከዓ እታ ማኪና ቸክ ክገብር ነው። እንታይ ቴሌፎና ድያ ድሮፕ ገይራ፣ እንታይ ኮይና ገለ ኢለ። ኖ፣ ኣበይ ኣለኻ ትብለኒ፣ ኣብ ከምዚ ኣለኹ። ኢንተርቪው ከነግብረካ ስለ ዝደለናስ ክትመፅእ ዶ ትኽእል ገለ መለ ትብለኒ። ኣነ ሰዓት 3 እየ ድውድእ ስራሕ፣ ሕጂ እዚ ሰሪሕ ደለኹ። So do you think you can do it ድሕሪ ሰዓት 3 ገለ ገለ ኢለ። No, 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 ሚተርካ ወሊዕካ ምፃእ፣ ክኸፍለካ እየ ናይቲ ታሽሙኻ። It's not gonna take too long። ወይ ከዓኒ ኣብ ሓደ ቦታ ተፀጋዕ እሞ ብኢንተርቪው ብቴሌፎን ኢንተርቪው ከግብረካ ናይታ ድወስደልካ ሰዓት ግዜስ ክኸፍለካ እየ ትብለኒ። ሸለ ከፊልክኒ ሓራ ኢለ እያ። ኣበይ ቦታ ኣለኻ ኢላትኒ። ኣብ ከምዚ do you think you can come ናብቲ ክስታይና ገለ ኢላኒ። ናብ ጥቃ ጋራጀይ ስለ ዘለኹስ ኣብኡ ፓርክ ገይረስ ክዕለክ ክኽእል እየ ኢለ እያ። ኣብ ከምዚ እቲ ጋራጅ ኦኬ እምበኣር ገለ ኢላ ሆልድ ኦን ኢላትኒ። ደው ኢላ ካሜራማን ናቶም ሰኣላይ ዲስፓች ገይራቶ ከዓ ከምዚ ኣለኹ ገለ ገለ ኢልዋ። እምበኣር ከምዚ ኣሎ ሓደ ሰብ ኢንተርቪው ዘግብሮ ዘለኹ ስእልታት ውሰድ ገለ ትብሎ። ኦኬ። መፂኒ ማለት እዩ። ከምዛ ድለክ ዘለኹ ምስተን ናይ ስርሐይ ተኣሽሙ። No, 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 you look okay ገለ መለ ገለ ኢሉ። ፀጊዑ ገለ መለ ሰኣ ኢልኒ ማኪናይ ከለኹ ምስታ ሲዲና ገለ መለ። እሳ ከዓ ከምኡ ሓደ እንዲ ቁርቲ ሕቶታት እያ ሓቲታትኒ ገለ መለ። ንፅባሒቱ ቶሮንቶ ስታር ዝበሃል እቲ ጋዜጣ ትሰርሓሉ እሳ ማለት እዩ። ታክሲ ድራይቨር ዶ ከምዚ ዶ ሎካል ከምዚ ኢሉ ስዒሩ ገለ በቲኖማ ዝዓዲ ማለት እዩ። በቃ ንሳ ምስ ወፀት እቶም ናይ ጁኖ ድውልለይ ማለት እዩ። በቃ ከምዚ ቢግ ነገር ዓብ ነገር ኮይኑ። ያ ዓብ ሕጂ ነገር እዩ ናትኩም። እቲ ታክሲ ድራይቨር ከሎ ከምዚ ኢሉ ስዒሩ ዶ ታክሲ ድራይቨር፣ ታክሲ ድራይቨር። ሕጂ ነታ ኖርማል ሰባት ከማንሲ ኣብ ክስታይ ደለዎስ ክስዕሩ ይኽእሉ እዮም ድብል ኣይድያ እዮም መስለኒ ከቃልሕዎ ደልዮም። ነዛ ታክሲ ድራይቨር ከሎ ዶ ታክሲ ድራይቨር በቃ በቲኖማ ዝሓክያ ማለት እዩ። ደሓር በቃ በትን በትን ቴሌፎን ገለ ኢንተርቪው ከነግረካ፣ ኢንተርቪው ከነግረካ፣ ኢንተርቪው ካልኦት ጋዜጠኛ ካልኦት ማለት ጋዜጣ ገለ መለ CBC ሬድዮ ገለ መለ ሓንቲ ናይ ቴሌቪዥን ከምኡ ደው ኢላ ገለ መለ በቃ ኣብቲ ታክሲ ኮይኖም ምሳይ እንዳዞሩ ገለ መለ እቶም መሳርሕተይ ከዓኒ እዚ ዕድል ተረኺቡ ድዩ በቃ ኩሎም ኢንተርቪው ጥራሕ ኣብ ጥራሕ ብሉኒ። ሓደ በቃ ስጋዕ እታ ጁኖ ስጋዕ ንስዕራ ግደፍዮ ከምኡ ዓይነት ኢንተርቪው ያ፣ ጽቡቅ ኣጋጣሚ፣ ብጣዕሚ ጽቡቅ ኣጋጣሚ ከኒ። ያ፣ ሕጂ ነቲ ባንድ ከም ኣፍሪካን ባንድ ወላ ኣብ ኩሉ ንፃወትን ገለን ገለን ነርናን ገለን እንዲና ኦልሬዲ እቲ ፕላትፎርም ነርና እንድዩ። ግን ናይታ ጋዜጠኛ ኣብታ ማኪና ምምፃእሲ ብጣዕሚ ከምዚ ሓጊዙ። ሓደ ፍሉይ ኣጋጣሚ ነታ ባንድ ንክትፍለጥ ኮይንዋ ማለት እዩ። So፣ ጽቡቅ፣ ናይ ብሓቂ ወላ ነቲ ብጣዕሚ ጁኖ ጽቡቅ ከማን ኣጋጣሚ። ሓጊዝና እዩ፣ because it's, you know፣ ከምኡ ተወዓዊዕልካ እውን ኣብ ኩሉ እንዲኻ ትፀንሕ ብሬድዮን ብገለን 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 እታ ደርፍታትና ተቃሊሑ ማለት እዩ። So፣ እሱ እዩ ነይሩ እቲ ኣጋጣሚ ነታ ባንድን ንዓይን ዝጠቅም ጽቡቅ ኮይኑ ኣጋጣሚ፣ ማለት እዩ። ናይ ብሓቂ ጽቡቅ ኣጋጣሚ ይጋጢመኩም። ከም ኤርትራዊ ከዓኒ ካብ እታ ትጅመር ተሓኪያ ስጋዕ ትውዳእ ከዓኒ ኤርትራ ኤርትራ ስለ ዝብል ነበርኩ ከዓኒ እሱ ንባዕሉ እቲ ሓደ ሙዚቃ ፍልጠት። ናይ ኤርትራ ንምፍላጥ ዘይኮነሲ ነቶም ኣብዚ ዘለና ኤርትራውያን እውን ሲ ናፍሊጥና እዩ። እዋ። ጽቡቅ ኣጋጣሚ ዳኒ። መበሊ ኮይንና ኣለና ኣለና። ሎም ዓመት ግን ብሓንቲ ካልእ ዜጋ ሓንቲ ጓል እያ ተዓዊታ። ጃኒ ታፓ ስዒራ፣ እዋ። ያ፣ ከመይ ነይሩ እቲ ኣጋጣሚ ማለት? ሎም ዓመት ሕጂ ኣብ ሳስካችዋን እንዲ ክግበር ተባሂሉ ነይሩ እቲ ክስታይ። ሕጂ ኖሚኔትድ ኮይና ካልኣይ ማለት እዩ። ካልኣይቲ ሲዲ ሰሪሕና ብድበልኩ ከምዚ እቲ ሶማል ኣይነበረን፣ እቲ ማዳጋስካር እውን ወፂኡ፣ እቶም ዝተረፍና ኢና ሰሪሕናያ። ኦኬ። So፣ እዚኣ እታ ካልኣይቲ ኣልቡም ናያ ማለት እዩ። It's called Africa Without Borders ትበሃል። ሕጂ፣ እቲ ብልጫ ናይዛ ባንድ ከም ፍሉይ ዝገብራ ማለት እዩ። ብልጫ ዘይኮነስ ፍሉይ ዝገብራ ነታ ባንድ ኩልና ከም ዝበልኩ ካብ ዝተፈላለዩ ሃገራት ኢና። ሕጂ ኣብ ዚምባብዌ ሲ ክራር ትበሃል ኢንስትሩመንት ሰሚዖም ኣይፈልጡን እዮም። ዋላ ኣብ ሴኔጋል ክራር ሲ የለን፣ ኣብቲ ሙዚቃ ናቶም ሲ የለን። ሕጂ ስትሪንግ ኢንስትሩመንትስ ኣለዎም፣ በዓል እዚ ኮራ ገለ ገለ ኣለዎም። እታ ክራር ግን የላን። ሕጂ፣ ኣብቲ ናቶም ሙዚቃ ኣትያ ክራር ምስቲ ናቶም ሚክስ ክትኮን ከላ ግን ሕጂ ካብቶም ደቂ እቲ ሃገር ገለ መለ፣ "Wow, I love that instrument" ገለ መለ ገለ ብሉ፣ no? Because ሰሚዖማ ስለ ዘይፈልጡ ኣብቲ ናቶም ክስታይ ኣትያ። ወላ ኣብቲ ናህና እውን ክመፅእ ከሎ እዚ ቶኪንግ ድራምስ፣ ክህልወና ክእል እዩ። ብከምዚ ኣብ ገለ እንድሕር በርቢርና ኣብ ገለስ ክህሉ ክእል እዩ። ብዙሕ ኣፍልጦ ስለ ዘይብለይ ብዛዕባኡ ክዛረብ ኣይክእልን እየ። ግን ኣነ ከም ዳንኤል ግን ሰሚዐ ኣይፈልጥን እየ። ክስታይ ቶኪንግ ድራም ኣብ ባህልና። ሕጂ ከም ዝበልኩ እዛ ኮራ ሰሚዐ ኣይፈልጥን እየ። ታም ፒያኖ ሰሚዐ ኣይፈልጥን እየ። እምበር እቲ ዝተፈላለየ ሓደሽቲ ሓደሽቲ ሙዚቃ ጌርኩም እምበር እቲ ዑድ ገለ መለ ኣሎ፣ በዓል በረኸት ገለ ጥቀምሉ እዮም። ሕጂ ከምኡ ኣስመራ ከይደ ከስምዖም ከለኹ ነቶም ኣዕሩኽተይ፣ ዋላ ኣብዛ ዓዲ እውን ንኻልኦት ሰባት ገለ ከምዚ ከስምዖም ከለኹ ገለ እቲ ፊድባክ ብጣዕሚ ፅቡቅ እዩ። ፈትዎም ገለ መለን ማለት እዩ። ሕጂ እታ ባንድ ካልኣይቲ ሲዲ ሰሪሕና፣ ሕጂ እዚኣ ክልተ ደርፊ ሰሪሐ ማለት እዩ። እታ ሓንቲ ሃረርታ ትብል ደርፊ ዴዲኬትድ ንደቀይ ማለት እዩ። ሰለስተ ቆልዑ ኣለውኒ፣ ንሰለስቲኦም ነናቶም ቨርስ ዘለዎ ሓንቲ ደርፊ ገይረሎም። እታ ሓንቲ ደርፊ ከዓኒ እዚ ኣፕሪሺዬሽን። ሕጂ ኣነ ከም ደራፋይ ክራር ሒዘ ክደርፍ ከለኹ፣ ወላ እውን ኣብ ዝኾነ መድረኽ ናይ ጸዓዱ ገለ መለ ከይደ፣ እዚኣ ክራር ትበሃል ገለ ገለ ኢለ ኤክስፕሌን ክገብረሎም ገለንሲ ናብ ከምኡ ክበጽሕ ደብጽሑኒ ሌጀንድስ ኣለዉ። ተረዲእኪ? ሕጂ እዞም ሌጀንድስ ኩልና በብናህና እንዲና ክብሪ ንቦም፣ በብናህና ክስታይ። ሕጂ እቲ ምስላ ናይ ዓድና ምሽ ኣሎ፣ ንዝገበረልካስ ወይ ግበረሉ ወይ ንገረሉ። ሕጂ ናይ ኤቭሪ ሚውዚሽያን ሪስፖንሲቢሊቲ እዩ። ብመን ታሽሙ ኮይኑ፣ ሞቲቬትድ ኮይኑ፣ ብመን ሙዚቃ ፈትዩ፣ ብመን ናብ ዝደለዎ ደረጃ በፂሑ ኣፕሪሺየት ክገብሮ፣ ነቲ ሙዚቀኛ ድዩ፣ ነቲ ገጣማይ ድዩ፣ ነቲ ደራሳይ፣ ነቲ ገለ ናይ ኩልና ታሽሙ ሪስፖንሲቢሊቲ እንድዩ። ሕጂ እዛ ደርፊ ድገበርኩዋ ሙዚቃ እያ ትብል። ሕጂ ወላ ኣብቲ ኣርእስቲ ክባ ከለኹ ከማኒ ሙዚቃ ኢለ እየ ጽሒፈዮ በቶም ኢንግሊሽ፣ ቢኮዝ ንሕና ከም ኤርትራውያን ሚውዚክ ኣይንብልን ኢና፣ ሙዚቃ ኢና ንብል። ሙዚቃ እያ ኣርእስታ። ልክዕ ዋላ ኣብቲ ጽሑፍ እውን ብሙዚቃ እዮም ዝፈልጥዋ። ሕጂ ኣናውንስ ክገብርዋ ከለዉ ኣብ ስቴጅ ሙዚቃ እዮም ዝብሉ፣ they don't say music። ሕጂ እታ ደርፊ እቲኣ ንሌጀንድስ ናይ ኤርትራ ኢለ ዝገበርክዋ ደርፊ እያ። ሕጂ ኣብኡ ኣፕሪሺዬሽን ብውክልና እየ ገይረዮም እምበር ሳቶም ጥራሕ ማለት ኣይኮነን፣ ግን ብውክልና ኣቶ ብርሃን ሰጊድ። ሕጂ ኣቶ ብርሃን ሰጊድ ነቲ ኣብ ክራር ዝነበሮ ምልከት፣ እቲ ብክራር ገይሩ ዝሰርሓልና ዝነበረ ዜማታት ገለ መለ። ስጋዕ ሕጂ ዝኾነ ደራፋይ ትሰምዕዮ ኢኺ፣ ሳዕሪ ወሰን ወይ ኣጉዶ ነይራትኒ፣ በዓል ኣፍቅራና ገለ መለ ክደርፍሲ ትሰምዖ ኢኻ። እዚ ዜማታት እዚ ናይ ኣቶ ብርሃን ሰጊድ እዩ። ሕጂ ነቲ ዜማታት፣ ነቲ ሽዑ ዝነበረ ብክራር፣ ናይ ክራር ስታይል ንዕኡ ወኪል ንክኸውን እምበረ እሱ ጥራሕ ክራሪስት ኣይኮነን፣ ግን ብውክልና ንዕኡ፣ በረኸት መንግስተኣብ ዝጠቕሶ እየ ብታ ደርፊ። በረኸት መንግስተኣብ ከዓኒ ኣብቲ ባህሊ ዘለዎ ዕምቀት ፍልጠት፣ እቲ ዝገብሮ ዜማታት፣ I mean ግጥምታት፣ ብዛዕባ ዝደርፎ ኣርእስትታት ባህላዊ ገለ መለ ገለ። እቲ ሳልሳይ ዝጠቐስክዎ ብውክልና ከዓኒ ነቲ ትግርኛ ታሽሙ ብምግባር ማለት እዩ። ትግርኛ ብምፍትፋት ማለት እዩ። ሕጂ ትግርኛ ከም ቋንቋ እቲ ንሕና ንዛረቦ ገለ መለ ናይ ኤቭሪደይ ቋንቋ ንዛረብ ንኸውን፣ ግን እቲ ቋንቋ ትግርኛ ግን ግፍሕ ዝበለ እዩ። ነቲ ግፍሓት ናይቲ ትግርኛ ከዓኒ ፈሊጦም ዝጥቀምሉ ከዓ ብዙሓት ኣለዉ። ሕጂ ነዚኦም ክውክል ከዓኒ ንተኽለሚካኤል ገብሩ ኣምፂኤዮ ማለት እዩ። ሕጂ ወዲ ገብሩ ከዓኒ ወኪል ነቲ ቋንቋና ማለት እዩ። ሕጂ ኣብቲ ደርፊ እንታይ እየ ዝብል፣ ምስቶም ሙዚቀኛታት ስለ ዝሰርሕ ዘለኹ፣ ዝተፈላለየ ሃገራት ስለ ዝኾኑ፣ ደቂ ዓደይ ስለ ዝኾኑ፣ እንታይ እየ ድብል፣ ነንበይኑ ቋንቋ ናይ ዓድና እየ፣ ነንበይኑ መበቆል ባህልና እየ፣ ነንበይኑ ቋንቋ ናይ ኣዴና እየ። ንረዳዳእ ብክራር ቃኒና፣ ንረዳዳእ ብሓደ ህርመት ሰሚርና። ሕጂ ምስዚኣቶም ቋንቋም ኣይዛረብን እየ ኣነ። ተረዲእኪ? ገሊኦም ናቶም ፍሬንች ቋንቋ እዮም ዝዛረቡ፣ ገሊኦም ዝዛረቡ ገለ መለ፣ ግን ብእንግሊሽ ንረዳዳእ ወይ ብፍሬንች ማለት እዩ። ሕጂ እዛ ክራረይ ከዓኒ ቅድሚ ሕጂ ሰሚዖም ኣይፈልጡን እዮም፣ ሪኦም ኣይፈልጡን እዮም። እንታይ ጥራሕ ከም ሙዚቀኛታት ሰሚዖም ብናቶም ኢንተርፕሬቴሽን ከዓኒ ምስኣ ዝወሃሃድ ስራሕ ገብሩ ማለት እዩ። ሕጂ ነንበይኑ ቋንቋና ነንበይኑ መበቆል ባህልና ከለና ብሙዚቃ ንረዳዳእ ብሓደ ስምረት ብሓደ ሙዚቃ ሰሚርና ማለት እዩ። ሕጂ ኣብቲ ካልኣይ ቨርስ ክመፅእ ከሎ ሕጂ እዞም ዝበልኩ እቶም ሌጀንድስ ዝመፅእ ማለት እዩ። ኣነ ከምኡ ገይረ ምስዚኣቶም ንክዋሳእ ክራር ንክሕዝ ትግርኛ ቋንቋ ፈትየ ብትግርኛ ቋንቋ ደርፊ ክደርፍ ኣብዚ ዓዲ 26 ዓመት እየ ገይረ። ኖርማል ኣነ እንግሊሽ እንድሕር ክደርፍ ደልየስ ፕራክቲስ ገይረ ነይረ እንተዝኸውን እንግሊሽ ምደረፍኩ። ግን ፍቕሪ ናይ ትግርኛ፣ ፍቕሪ ናይ ቋንቋይ፣ ፍቕሪ ናይ ባህለይ፣ ፍቕሪ ናይዛ ክራር ስለ ደለኒ ግን በዚኣ ቀፂለ ስጋዕ ሕጂ ካብ እዚኣ ኣለኹ። ሕጂ ንዓ ክገብር ደበገሱኒ፣ ክታሽሙ ኢንቮልቭ ዝገበሩኒ ከዓኒ I have to pay my due respect ማለት እዩ። ሕጂ ከም ዝበልኩ ነዞም ሰባት ብውክልና ከም ሰለስተ ምፅኦም ማለት እዩ። ሕጂ እንታይ ይብል? ኣቶ ብርሃን ክራሩ እንዳሃርሃረ፣ በረኸተይ ባህለይ እንዳመሃረ፣ ወዲ ገብሩ ትግርኛ እንዳወቀረ፣ ዘምሃሩኒ ኣያታት ሰብ ቀደመ፣ ክለሃዮ ብኢድ ካልኦት ገይረ፣ ነዚ መስል ዝባህለይ ዝመቀረ እያ ትብል። ሕጂ እዞም ሰባት እዚኣቶም እቲ ብትግርኛ፣ እቲ ብባህሊ፣ እቲ ብክራር ብውክልና ማለት እዩ፣ ንዓይ ከምኡ ገይሮም ሞቲቬት ገይሮም ኣነ ነቲ ሙዚቃ ናይ ሒዘ ምስ ካልኦት ሰባት ኣብ ኢንተርናሽናል ዓይነት ስቴጅ ክፃወቶ ድገበሩኒ እዚኣቶም እዮም። ሕጂ ንዕኦም ዴዲኬት ክትከውን ኢለ ነዛ ደርፊ ገይረ ኣሎ ማለት እዩ። እዛ ደርፊ ንኽብሪ ስነ ጥበባውያን ሃገርና ማለት ሃገርና ተባሂላ። I wish ኣብታ ቀዳመይቲ ካሴት ነይራ እሞ እንተትኸውን፣ እታ ጁኖ ዝሰዓረትላ ደርፊ ንሳ ነይራ እንተትኸውን፣ እቲ ዝግብኦም ክብሪ ምሃበቶም ነይራ። ግን ሕጂ እውን ስቲል ሕጂ እውን ኣይደሓረን። ኣታ ሽሙ ይኮነን። ኣብ ፅቡቅ ኣጋጣሚ እዚኣ ደርፊ እዚኣ ሒዛ እያ ቀሪባ ነይራ እታ ካሴት ማለት እዩ። ግን ኖሚኔትድ ኮይና፣ which is a very good start. So፣ ኣይሰዓረትን ማለት እዩ። ግን ሕራይ ዳኒ፣ ሕጂ ኣብ ካልእ ሕቶ ክኣቱ። ኮፒራይት ከመይ ትርእዮ? በዚ ሕጂ በዚሕዎ ዘሎ ንዓኻስ ርእይቶ ኣለካ ዶ ብዛዕባ ኮፒራይት? ኮፒራይት ማለት ኣብ ናይ ሰብ ገለ ምድራፍ ገለ ማለት ክሪ? ናይ ሰብ ምድጋም፣ ደጊምካ ምድራፍ። ሕጅስ ኣብ ከምኡስ ብዙሕ ዝተደርፈ ደርፍታት ኣሎ። ዋ፣ መቸም እቲ እንድሕር ኣሎ እቲ ኦፖርቹኒቲ ነቲ ማለት ነቲ ሰብ ኣፍቂድካ ክትደርፎ ገለ መለ፣ I don't see no problem። ስጋዕ ፍቓድ ሃለወካ። እቲ ፕሮብለም ድመፅእ እቲ ስራሕ እንድሕር ኣበላሽኻዮ እዩ። ረዲክሎ? ሕጂ እንድሕር ፅቡቅ ስራሕ ሰሪሕካ፣ ወላ እቲ ዋና እታ ደርፊ እውን I don't think ሕማቕ ድስምዖ እንድሕር ፅቡቅ ክስታይ ጌርካ። ድሓር ኣባና፣ ብዛዕባና ጥራሕ እንዲ ክዛረብ ድኽእል ኣነ። ሕጂ እንታይ ኣሎ መስልኪ፣ ሕጂ ፎር ኤግዛምፕል ኣብ ሱሳታት ገለመለ ዝተደረፈ ደርፍታት ኣሎ። ሰብዓታት ገለ ብክራር ጥራሕ፣ you know፣ ግን ቢዩቲፉል ዝኾነ ስራሕ። ሕጂ ነዚ ደርፍታት እዚ ኣምፂኻ ብባንድ መልክዕ ጌርካ፣ you know፣ ፅቡቅ ስጡም ዝኾነ ሙዚቃ ጌርካ ገለገለ እንድሕር ክትሰርሖ ተኻኢሉ፣ I think it's okay because ቀዳይ ነገር እቲ ዋላ ኣብቲ ኮፒራይት እውን ገለ እንድሕር መፂ ይኾንሲ ሓደ 50 ዓመት ዝገበረ ደርፊ እሞ ነዚ ሕጂ ዘለናዮ ግዜ ድገልፅ ዓይነት ትሕዝቶ ዝነበሮ ነባር ዓይነት ዝኾነ ስራሕ ሲ፣ ፅቡቅ ጌርካ ሰሪሕካ ናብ ህዝቢ እንተቕረብካዮ፣ I don't see no problem። እቲ ፕሮብለም ጥራሕ ኣብ ምንታይ እዩ ድመፅእ? ግጥሚ ኣብ ከባቢ ኣባሻውል ዝነበረ ሲ ኣብ ጥቓ ኣባሻውል ስለ ዝቐየርካ ኣብታ ግጥሚ ክትጥዕመልካ ምእንታን ክትሰጥመልካ ነታ ቃል ነታ ከባቢ ስለ ዝነውሐት ኣውፂኻስ ጥቓ ኣባሻውል ስለ ዝቐየርካያስ ግጥሚ ናትካ ኮይና ማለት ኣይኮነትን። ተረዲክሎ? ሕጂ ኣብቲ ክሬዲት ክትፅሕፍ ከለኻ ነታ ጥቓ ኣባሻውል ኢልካ ስለ ዝቐየርካያስ ግጥሚ ናይ ዳንኤልን ናይ ኩስቶን ክትብላ I don't think it's fair። ተረዲእክኒ? ከምኡ እውን ኣብቲ ዜማ ድዩ ኣብቲ ገለመለ ነቲ ክሬቲቭ ፐርሰን ናይታ ስራሕ እቲ ናቱ ዝግብኦ ክሬዲት ክትቦ ኣለካ። ኣብ ምንታይ ጥራሕ ኢኻ እስኻ ናትካ መንሽን ክትገብር ትኽእል? ኣብ ኒው ኮምፖዚሽን ተረዲእክ ኣሎ። ኣብ ከምዚ ኮምፖዚሽን ገለመለ ኮምፖዚሽን ናተይ ክትብል ትኽእል ኢኻ። እቲ ግጥምን እቲ ዜማን ግን እንተተኻኢሉ እቲ ኢንፎርሜሽን ክትረኽቦ ተኽኢልካ ፕሮፐርሊ መን ከም ዝገጠሞ ወይ ከዓ መን ከም ዝዘየሞ፣ መን ከም ዝደረፎ፣ ኣበየናይ ዓመተ ምህረት ከም ተደረፈ ገለመለ ጌርካ እቲ ዱ ክሬዲት፣ ኣይ ሚን እቲ ግቡእ ክሬዲት ናቱ ጌርካ እንድሕር ተሰሪሕካዮ I don't think it's a problem። ማለት ኣባና ጥራሕ ኣይኮነን፣ እዚ ኩሉ ኣብ ሙሉእ ዓለም ዝግበር ነገር እዩ። ናይ ቀደም ደርፊ ምድጋም ጥራሕ ኣብ ምንታይ እዩ ሽግር ድመፅእ? ከምዚ ዝበልኩኺ እቲ ክሬዲት ብዝግባእ ምሃብ ተረዲእክ ኣሎ። ሕጂ ኣነ ናይ ማነባርያ ደርፊስ ደጊመ ኣብዛ ዓዲ ክህቦም ከለኹ ነታ ደርፊ ከም ሓዳር ጌርኪ ኢለ ክህቦም ከለኹ ናይ ማነባርያ ስራሕ እዩ። ካቨር ሶንግ ኣነ ካቨር ገብሮ ከም ዘለኹ እቲ ደርፊ ጥራሕ እዮም ዝፈልጡ። ተረዲእኪ? ደራፊኡ መን እዩስ ነጊርካ? ደራፊኡ በቃ ፈልጦ እዮም፣ የማነ ገብረ ሚካኤል ባርያ ኢሎም እዮም ዝፅሕፍዎ ብታ ሲዲ። ተረዲእክ ኣሎ። ኣነ ጥራሕ ከም ኒው ኮምፖዘር ናይታ ደርፊ ተረዲእክ ኣሎ። ቢኮዝ ብናተይ ቅላፂ ክገብረላ ክእል፣ ገለ ክጠውየላ ክእል፣ ገለ መለ ገለ ወላ ካብቲ ኣፀዋውታን ገለ መለን ዝነበረ ወላ ኣፀቢቓ ኣይትፈለ፣ ግን ቁሩብ ቴክስታይ ገይረ እስኻ ከም ዝግበረለይ፣ እስኻ ከም ዝግበረለይ፣ ኣብ ከምዚ ፓርት እስኻ ከም ዝተፃወተለይ ገለ ኢለ እቲ ኣይድያ ስለ ደምፆ ዘለኹ ንዓይ በዚ ሕጂ ዝገብሮ ዘለኹ ናይ ኮምፖዚሽን ክሬዲት ወሃብ እምበረ ናይታ ደርፊ ወላ ሓንቲ ናይ ክሪኤቲቭ ራይት የብለይ። ተረዲእኪ? ሕጂ ከምኡ ዓይነት ነቲ ሰብ በቃ ምምስጋን እዩ። ከተመስግኖ ኣለካ ንሓደ ሰብ በቲ ዝገበሮ። እዚኣ ደርፊ እዚኣ ናይ ማነበርያ ሕጂ ብዙሕ ኣሎ ኣብ ዩቲዩብ ኣብ ገለመለ ሪኦማ ገለመለ ይፅሕፉለይ፣ እዚ ደርፊ ናይ ኩስቶ እዩ፣ ተስፋ ዋጣ ደሪፍዎ ነይሩ። ያ እቲ ዝግብኦ ክሬዲት ሂቡ ስለ ዘይተዛረበሉ ግን እቲ መጀመርያ ዝሰምዖ ሰብ ንዑ ብተስፋ ዋጣ ክፈልጣ ክእል እዩ ነታ ደርፊ። ቀንዲ እታ ደርፍስ ናይ የማነ እታ ደርፊ የማነ ባርያ ደርፋ ነይሩ፣ ናይ የማነ ባርያ ደርፊ ስራሕ እያ። ምስ ማና ኪዳነ ዝገበሮ ኢንተርቪው ኣሎ። የማነ ባርያ ሲ ከምዚ ኩልና ንፈልጦ እዩ ማለት ላይክ ከም ጥቕሲ መፅሓፍ ቅዱሳት ንጠቕሶም ደርፍታት ዘለዎ ሰብ እዩ። ኣብ መዓልታዊ መነባብሮና ንዛረበሎም ንነኣትዎ ሓደሽቲ ሓደሽቲ መድረኻት ዝገልፁ ደርፍታት ዘለዎ ማለት ቢግ ቢግ ደራፋይ እዩ የማነ ባርያ እዩ። ሕጀስ እዚ ኩሉ ደርፊ ከለዎ ድንየተሉ ኣብ ዓለም ሙሉእ ኣብ ዘለና ኤርትራውያን ልብና ኣትዩ ከም ሓወልቲ ክነብር ትኽእል ደርፊ ዝደረፈ ሰብሲ ሓዳር ጌርክ ናተይ እያ ኢሉ ክሌም ዝገብረሉ ዋላ ሓንቲ ምክንያት የብሉን። ካልእ ደርፍታት ኣለዎ የማነ ባርያ ናተይ ኢሉ ክንየተሉ ዝኽእል ደርፊ። ያ ግን ኣብ ናይ ማና ቁሩብ ማና ተቐይሳትሉ ነይራ። እወ እሞ ናብኡ እንደ ክመፀክ ደሊ ሕጂ የማነ ባርያ ሲ እዛ ደርፊ እዚኣ ናተይ እያ ኢሉ ክዛረብ ከሎ ሲ ካብቲ ደርፍታቱ ዝበለፀት ደርፊ ስለ ዝኾነት ኣይኮነትን። ተረዲእክኒ? ከም ዝበልኩ ከም ጥቕሲ ንጠቕሶም መዓልታዊ ደርፍታትን ዘረባታትን ምኽርታትን ምዕዶታትን ዘለዎ ደርፍታት ዝደረፈ ሰብ እዩ። ሕጅስ ንሓዳር ጌርክሲ ካብተን ደርፍታቱ ኣብሊፁ እዚኣ ናተይ እያ ኢሉ ክሌም ዝገብረሉ ዋላ ሓንቲ ምክንያት የብሉ። ናቱ ስለ ዝኾነት ግን ኣብ ኢንተርቪው ምስ ማና ኪዳነ ኮፍ ኢሉ ያ ናተይ ደርፊ እያ፣ ተስፋይ ከምዚ ገይሩ ደሪፍዋ እንታይ ይመስለካ ኢላቶ። ፅቡቕ ኣነ ከማ ናይ ምደረፍክዋን ነይረ፣ እንቋዕ ኣይጠፈት ብኡ ጌራ እንቋዕ ደሪፉ ኣፋለጠለይ ምስ ሰብ ኢልዋ ማለት እዩ። ሕጂ ክሬዲት ክንህብ ክንክእል ኣለና። እቲ ኮፒራይት ሕጂ ንምሳሌ ኣነሲ ኣሎ ደርፍታት ክደግሞ ዝደሊ፣ ነቶም ሰባት ብዘይምርካበይ ድዩ ወይ ቅድሚ ሕጂ ብዝተገብረ ነገራት ገለመለ ክስቶ ከምዚ ክስቶ ሰሪሕዋ ናቱ ገለመለስ ኣይተሓጎሰን ገለገለ ትሰምዕ ኖ፣ ከምዚ ናት ነገራት ተለዎስ ደሓን ትረፈኒ ገለገለ ገለ ትብል። ግን ከምዚ ዝበልኩ ኣሎ በዓል ኣቦታትና ያንግ ከለዉ ዝድረፍ ዝነበረ ደርፍታት ብቦክስ ጊታር ጥራሕ ብክራር ጥራሕ ገለመለ ዝድረፍ ዝነበረ ማዕ ደርፍታት ኣሎ። ክንደርፎ ከነውፆ ዝግበኣና ሕጂ ተረዲእክኒ? ኣነ ክገብር እየ እዚኣን እዚኣን ክብለኪ ይክእልኒ ሕጂ ኣለኒ ድሓስቦ ደርፍታት ገለመለ ክስታ ክገብሮ ቢኮዝ ክሰምዖ ከለኹ ብክራር ክድረፍ ከሎ እቲ ኣብኡ ዘሎ ህርመት ክሰምዖ ከለኹ እዚኣስ እዚ በዓል መን ሽሙ ኮይነ ከምዚኣ ተገይርያስ ገለ ድብሎ ደርፍታት ኣለኒ። ተረዲእክኒ? ይሓተሉ ኣለኹ። መብዛሕትኡ እቶም ደረፍቲ እውን ዳርጋ ብሂወት የለውን። ከም ዝበልኩ ናይ ቀደም ዝነበረ ደርፍታት እዩ ክደርፍዎ ከለዉ እውን ዳርጋ ዓብዮም ነይሮም እዮም። I don't know፣ ናይ ኮፒራይት ሕቶታትን ገለመለን ክመፅእ ግን ከም ዝበልኩኺ ስጋዕ ፅቡቅ ገይረ ደይረጋገፅኩ መን ምዃኖም ፕሮፐርሊ ከማንሲ ሽሞም ክፀሓፍ ክኽእል ኣለዎ ኣብቲ ክሬዲት። ንሱታት መስ ኣረጋገፅኩ ግን ኣሎ ወላ ሓንቲ ክስታይ ወላ ክምላእ ከሎ እውንሲ ብዘይ ኮፒራይት ኢልካ ዝተመልአ ደርፍታት ኣሎ። ኣሜዚንግ ዝኾነ ደርፍታት ክድገም ዝግብኦ። ሶ ኮፒራይት ያ ከነኽብሮ ግባኣና እዩ ገለመለ። ግን ከም ዝበልኩ ከዓኒ ሓደ ክስማዕ ዝግብኦ ደርፊ ግን እሞ ከዓኒ ብዙሕ ናይ ኮፒራይት ገለመለ ፕሮብለም ደይብሉ ነቲ ሰብ እንድሕር ረኺብና ሓቲትናን ገለመለን ከነቕርቦ ክኢልናስ ካብ መልእኽቱ ሒዙ ዝጠፍእ እንተተደርፈስ ይሓይሽ ይብል። ናይ መን ምዃኑ ገሊፅካ ምድራፍ እንተተደርፈ ይሓይሽ ይብል። ሕራይ ዳኒ፣ ኣብ ዝመፅእ ካባኻ እንታይ ኢና ክንፅበ? ዋ፣ ዝመፅእ ደኣ እሞ እንታይ ሒዝካ ክትመፀና ኢና ክንፅበየካ? ዋል ኣነ መቸም ከም ሰብ መጠን ስእለ ፕላን ንገብር ኣለኒ። ደርፍታት ኣሎ ዝሰራሕኮ፣ ከምዚ ሕጂ ትሪኦ ዘለኺ እዚ ናይ you know፣ ናይ ግዜና ማራ ተቐይሩ እዩ። ኣብ ሓንቲ ኢንተርቪው ሲ ዑቕባ ከድር ነጋሽ ዒባ እንታይ ይብል ሲ፣ ቀደም ሲ ደርፍስ ንእዝኒ እዩ ዝስራሕ ነይሩ። You know፣ ኣብ ካሴት ምላእ፣ ኣብ ማኪናኻ ትሰምዖ፣ ኣብ ገዛኻ ትሰምዖ። ሕጂ እቲ ተቐባላይ እዝንኻ ጥራሕ ስለ ዝኾነ እቲ ዝበሃል ዘሎ መልእኽቲ፣ እቲ ዝተሓላለፍ ዘሎ ክስታያት ገለመለ ፅቡቅ ጌርካ ትሰምዖ ተስተማቕሮ ብብዙሕ ምድግጋምን ገለን ገለን ማለት እዩ። ሕጂ ሙዚቃ ንእዝኒ ተባሂሉ እዩ ዝስራሕ ነይሩ። ሕጂ ግን ኢሉ ኣብቲ ኢንተርቪው ክዛረብ ከሎ ማለት እዩ፣ ሕጂ ግን ሲ ዓይኒ ተሓዊስዎ ኢሉ። ተረዲእኪ? ሕጂ ከመይ ደኣ መሰለ ደርፊ ግጥሙን ዜምኡን ጥዑም ስራሕ ከሎ ሰኣን ቪድዮ ክሊፕ ደይረአ ደርፊ ኣሎ። ክንደይ ከዓኒ ኣብቲ ግጥሙ ድዩ ኣብቲ ዜምኡ ከዓኒ ወላ ሓንቲ ተኣሽሙ ትገብሮ ደይብሉ ስራሕ ከዓኒ ፅቡቅ ቪድዮ ክሊፕ ስለ ዘለዎ ከዓኒ ኦቨርናይት 1 ሚልዮን 2 ሚልዮን ቪውስ ክረክብ ትሪኦ ማለት እዩ። ሕጂ ኣለኒ ስራሕ ሓዲ ስራሕክዎ ከም ዝበልኩኺ ብዘይ ቪድዮ ክሊፕ ስለ ደይረአ ዘሎ ደርፍታት ኣብ ዝተጠዓመኒ ግዜ ማለት እዩ፣ ፋይናንሻል ኣብ ዝኸኣልኩሉ ግዜ ቪድዮ ክሊፕ እናገበርኩ ከውፅኦ እየ። ሕጂ ሓሳብካስ ክሊፕ ሰሪሕካ ንምዝርጋሕ እዩ ማለት እዩ። እቲ ክሊፕ ክዝርጋሕ እዩ። ኣብዚ ሕጂ ሓደ ነገር ክገልፆ ዝደሊ ነገር ኣሎ ማለት እዩ። ኣነ ከም ዳንኤል መጠን ማለት እዩ፣ ብዙሕ ስራሓት እየ ዝሰርሕ። ተረዲእክኒ? ብዙሕ ስራሓት እየ ዝሰርሕ ክብለኪ ከለኹ ከም ኩሉ ሰብ ማለት እዩ። ኩሉ ሰብ ብዙሕ ስራሕ እዩ ዝሰርሕ። ሶ ነብሰይ ኣብሊፀ ኣይኮንኩን ዝዛረብ ዘለኹ። ብዙሕ ስራሕ እየ ዝሰርሕ። ብብዙሕ ስራሕ ደእተኹ ኣታዊ ገይረ እየ ናብራይ ድመርሕ ማለት እዩ። ካብዞም ኩሎም ግን ዩቲዩብ ሓደ ካብኦም ኣይኮነን። ካብ ዩቲዩብ ዝረኸብክዎ ኣታዊ የለን ቅድሚ ሕጂ። ብሕጂ እውን ክረኽቦ ኢለ ተስፋ ዝገበርኩሉ ገንዘብ የብለይን። ሕጂ ኣነ ቪድዮ ክሊፕ ሰሪሐ ደርፍታተይ ከእቱ የብለክ ኣለኹ። እቲ ደርፍታት ሰሪሐ ቪድዮ ክሊፕ ከእቱ እንድሕር ኮይነ ፋይናንሻሊ ከውፅኣሉ ገንዘብ ኣለኒ ማለት እዩ። ሕጂ ከውፅኣሉ ከለኹ ስለ ገንዘብ ደየእትወሉ I have to be smart on what I do። ተረዲእክኒ? ሕጂ ሓደ ግዜ ሲ ሓንቲ ካብተን ደርፍታተይ ሲ ሓደ ሰብ እዩ ኣታ እዛ ደርፊ እዛ ደርፊ እዛ ደርፊ ኢሉ ምስ በፅበፀንስ ሓርያስ ከደስ ዝበልካ እምበረይ ክሊፕ ደይብሉ ደርፍስ ኣይሪኦን እዩ ሰብ። ግን ንዓኻ ደስ ክብለካ ምእንታን ክትኣምነኒ ኢለ ስእሊ ናተይ ገይረ ጥራሕ ኣውዲዮ እትየያ ማለት እዩ። ተረዲእክኒ? ኣውዲዮ እትየያ። ሕጂ ነታ ደርፊ ከምቲ ወዲ ገይሩ ክገልፃ ከሎ ብጣዕሚ ጥዕምቲ ደርፊ እያ በገላልፃ ናቱ። ኣነ ደርፈይ ስለ ዝኾነ ጥዕምቲ እያ እብል ኣለኹ ማለት ኣይኮነን። በገላልፃ ናቱ ብጣዕሚ ጥዕምቲ ደርፊ እያ። ፈትይዋን ገለመለን በቃ he wouldn't stop talking about it። ክሊፕ ገይረ፣ I mean ፒክቸር ገይረ እትያ ማለት እዩ። ክገርመኪ ካብቲ ኮመንት ድመፀኒ ሲ the first comment ድመፀትኒ ማለት እዩ፣ ኣብ ዓድና ሲ ስእሎም ጥራሕ ጠቂዖም ኣውዲዮ ኣእትዮም ገንዘብ ክገብሩ ዝኽእሉ ደረፍቲ ሲ ውሑዳት እዮም፣ ክስቶን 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 ኢሉ ጠቒሱ። ኔክስት ሶ ሕጅስ ወይ ክሊፕ ጌርካ ኣውፅኣዮ ወይ ከዓ እቲ ደርፊ ተዘይውፃእካ ይሕሸካ። This is one of the comments ማለት እዩ። ሕጂ እዚ እንታይ እዩ ደርእየኪ መሲልኪ? ኣውቶማቲክሊ ዝኾነ ሰብሲ ደርፊ ኣብ ዩቲዩብ ከተእቱ ከለኻስ ገንዘብ ክትገብር ኢልካ ተእትዎ ዘለኻ ገይሩ ይወስዶ ማለት እዩ። It doesn't mean ኩሉ ሰብ ቻነል ዘለዎ ገንዘብ ይገብር ማለት ኣይኮነን። ላይክ ሕጅስ ሓደ ሓደ ግዜ ሰኣን ከምዚ ክስታይሲ ነካብዶም ነገራት ኣለዉ። ሕጂ ቻነል ናይ ዩቲዩብ ቻነል ምህላው ማለት እኮ ጂሜይል ኣካውንት ተለካሲ ኖ ኖ ጂሜይል ኣካውንት ተለካስ ዩቲዩብ ቻነል ኣለካ ማለት እዩ። ኦኬ፣ ጉግል ኣካውንት እንድሕር ኣለካ ዩቲዩብ ቻነል ኣለካ። It's not a big deal። ተረዲእክኒ? ሕጂ ኣነ ደርፊ ኣብ ዩቲዩብ ከእትዎ ከለኹ ንገንዘብ ኢለ ኣይኮንኩን ደእትዎ። እንተዝርከብ ገንዘብ ካብኡ እሞ ገንዘብ እንተዝረክብ እንተዝረብሓሉ I would be very happy። ግን ምስቲ ደሎ ኣሰራርሓ ክንድዚ ቪው ክህልወካ ኣለዎ፣ ከምዚ ክህልወካ ኣለዎ፣ በዚ እዚ ኩሉ ነገራት ተኣሽሙ ተገይሩ I don't make money out of it. I don't expect to make money ካብ ዩቲዩብ። ሕጂ እንታይ ኢና ክንፅበ ካባኻ ክትብልኒ ከለኺ ቀስ እንዳበልኩ በብዝጥዕመኒ እዋን ደርፍታት ከውፅእ ክሊፕ እንዳገበርኩን ገለመለን። መልእኽቲ ናብቶም ተዓዘብቲ ደተሓላልፎ it's good to appreciate any kind of music። ተረዲእኪ? ክሊፕ ይሃልዎ ኣይሃልዎ እንታይ እሞ ሕጅስ ወላ ብዓይኒ ሓቂ ረእዮሞ ኣብ ኣነ ዋርድያ እንተዝኸውን ስርሐይ ፎር ኤግዛምፕል ዋርድያ እንተዝኸውን ኮፍ ኢለ ካብ ሰዓት 11 ናይ ለይቲ፣ ቅድሚ ሕጂ ሰርሖ ስለነበርኩ ኤግዛምፕል ኣምፂኤልኪ ነዚ ናይ ዋርድያ ስራሕ፣ I used to do security ኣብዚ ዓዲ መጀመርያ ምስ ኣተኹ። 11:30 እቲ ብምሉኡ ኮምፓውንድ ምስ ተዓፀወ ስጋዕ 5 in the morning እቲ ቀዳማይ ሰራሕተኛ መፅዩ፣ doesn't matter who፣ ሓደ ሰራሕተኛ መፅዩ ስጋዕ ደኣቱ እቲ ገዛ። በቲ ሽዑ ግዜ I wish ዩቲዩብ ነይሩ እንተዝኸውን። ዩቲዩብ ኣይነበረን ሽዑ። ሙሉእ ለይቲ ክስእል፣ ክፅሕፍ፣ ክራር ሒዘ እየ ድኸይድ ኣብኡ ክራር ገይረ ክደርፍ ገለ። እዛ ሰዓት 5ስ በይን ገይራ ትኣኽለለይ እየ ድብል ነይረ። ሕጂ ከምኡ ዓይነት ሰብ እንድሕር ኮይንካ የስ ክሊፕ ክትርኢ ኢኻ ከምዚ ኢልካ። ተረዲእኪ ኣሎ? ማኪና እንዳዘወርካ ክሊፕ ኣይትርእን ኢኻ። ተረዲእኪ? ኣብ ገዛ ዕድመ ኮፍ ኢልና ከምዚ ሕጂ ጀሚዕና ገለ መለሲ ቡን እንዳፍላሕክልና ገለ መለ እንዳሓከና ከለና ሲ ነቲ ደርፍስ ከም ባክግራውንድ ኢና ክንጥቀመሉ እምበር ከምዚ ኢልና ኩልና ናብ ቲቪ እንዳረኣና ክሊፕ ኣይኮንናን ክንርኢ። ከነዕልል ኢና፣ ክንፃወት ኢና። ተረዲእኪ ኣሎ? ሕጂ እቶም ሓደ ሓደ ሰባት እቲ ክሊፕ ደይብሉ ደርፍስ ከምዚ እዩ ገለ ከም ባክግራውንድ ትጠቀመሉ ስምዓዮ። ስለዚ ነቲ ህዝብስ ብክሊፕ ክኣምን የብሉን። ኖ። ብደርፊ በቲ ግጥሚ በቲ ሙዚቃ እወ። ክኣምን ኣለዎ እዩ። ክኣምን ኣለዎ። ነቲ ሙዚቃ ነቲ ደርፊ ክሰምዖ ኣለዎ። ተረዲእኪ ኣሎ? እቲ ከም ዝበልኩኺ እዩ። እቲ ክሊፕ ግዚኡ ኣለዎ። ኮፍ ኢልካ ሕጂ ከም ዝበልኩኺ ገለ እንዳተፀበኻ ባስ እንዳተፀበኻ ትርእዮ ወይ ኣብ ኣውቶቡስ እንዳኸድካ ናብ ሓደ ቦታ ንስራሕካ እንዳኸድካ ኦኬ ክሊፕ ክትርኢ ትኽእል እያ። ኣብ ገዛ ብቐዳማይስ ገዛ እንዳፅረኹ ከለኹ እታ ክሊፕካ ርእየያ ብለክ ነው። ከመይ ኢልካ ኢኻ ናብቲ ከምዚ እንዳበልካ ዲኻ ተፅሪ? You know, you should play the music። ናይ ግድን ክሊፕ ክህልዎ የብሉን። ሽሞ እንዲ ምስቲ ምዕባለ ስለ ዝኸይድ ዘሎ ሕጂ እቲ ህዝቢ እሞ ኣብ ምዕባለ ሕጂ ኤግዛምፕል እኮ ይበል። ፋይናንስ ናይ ደራፋ ያ ይውፃእ እዩ። ቀሊል ነገር ኣይኮነን ከምቲ ዝበልካዮ። እቲ ሰብ ከዓኒ ደርፊ እንዳሰምዐ ክርኢ ብጣዕሚ I understand ድብለክ ዘለኹ ኣነስ ሕጂ ማኪና እንዳዘወርካ ዶ ክሊፕ ትርኢ ኢኻ? እሱሞ ኣይትርእን። ኣይትርእን ኢኻ። ሶ ነቲ ዝኾነ ኣጋጣሚ እቲ ሰብስ ክሊፕ ይደሊ። ነቲ ክሊፕ ደይብሉ ደርፊ እንዳዘወርካ ስምዓዮ። ነቲ ክሊፕ ደይብሉ ደርፊ እንዳዘወርና ንስምዓዮ። ወይ ከዓኒ ንምሳሌ ሕጂ ሲ ገዛ እንዳፀራረኻ ገለ መለ ሕጅስ ክትርኢ ኣለካ ኖ ገለ ስፖርት ከይትስሕት ገለ መለ ኖ። ስለዚ ሕጂ ንዕኡ ትውልዖ ኖ። ክሊፕ ዘይብሉ ደርፊ ክትዝርግሓልና ኢኻ ማለት እዩ። እዋ ክሊፕ ዘይብሉ ደርፊ ክመፅእ ከሎስ ከምዚ እዚ ሓደ ኮመንት ድገብር ዝበሎ ኮመንት ስእሊ ክሊፕ ዘይብሉ ገለ ዝበሎ ሲ። ክሊፕ ዘይብሉ ድዩ ክሊፕ ዘለዎ ድዩ ንዓኻ ብጣዕሚ እካ ክሊፕ ክትገብረሉ ኢኻ። ያ ከምቲ ድበልካዮ ፋይናንስ ቁሩብ ወፃኢ ኣለዎ ግን ተጌርካሉ ፅቡቅ እዩ። ኣነ ጥራሕ ኣይኮንኩን፣ ብዙሓት ኣለዉ ድፈልጦም። ብዙሓት ኣለዉ ድፈልጦም። ደርፊ እዛ ደርፊ ፋካ እንደ ስኢነ ክሊፕ ገብረላ ደልየ ግን ገለ ብለክ ኖ። ሕጂ ከም ታሽሙ እዩ። ፅቡቅ መልእኽቲ እዩ ንተዓዘብቲ። ስለዚ ተዓዘብትና ናይ ግድን ክሊፕ ኣይትፀበዩ። ሓደ ሓደ ኣውድዮ ደርፊ ድማ ክስማዕ ዘለዎ ስለ ዘሎ እዚ ኣጋጣሚ እንዳንሓውና። ከም ዝበልኩ እዚ ክሊፕ ዘይብሉ ደርፍታት እንድሕር ሓበሬታ ደሊኹ ማለት እዩ። ክሊፕ ዘይብሉ ደርፍታት ኣብ ምንታይ ይስማዕ መሲልኪ? ስፖርት ክትሰርሕ ከለኻ ሄድፎን ጌርካ ሰምዖ። ከምዚ ዝበልኩ ገዛ ከተፀራሪ ከለኻ ናይ ግድን ናብ ቴሌቭዥን እንዳረኣኻ ኣይኮንካን ከተፀራሪ። ኣብ ኩሽነ ኣቑሑት ክትሓፅቢ ከለኻ ሕጂ እዛ ቴሌቭዥን ናትኪ ንምሳሌ እንድሕር ኣብ ዝላሲ እስኺ ኩሽነኺ በቲ ደሎ። ሕጂ ነተን ክሊፕ ዘይብለን ደርፍታት ሽዑ ንዓን ኣብ ኪዩ እቲኺ ንዓን ትሰምዕየን ማለት እዩ። ያ ፅቡቅ መልእኽቲ እዩ ትብሎ ዘለኻስ ንህዝቢ እውን ክርድኦ ዘለዎ ነገር እዩ። ሓደ ደራፋይ ሲ ደሪፉ እታ ደርፉ ተሰሚዓትሉ ዕግበት ደረግ ኣብኡ ከዓ ደዓግብ እምበር እታ ደርፍኻ ሰሚዕናያ ጥዕምቲ ደርፊ ገለ ክትብሎ ከለኻ። ንተዓዛባይ ዓቢ መልእኽቲ እዩ፣ ንእሽቶ መልእኽቲ ኣይኮነን እቲ ትብሎ ዘለኻ። ብጣዕሚ ፅቡቅ መልእኽቲ ኢኻ ተሕልፍ ዘለኻ ዳኒ። ካብዚ ውፅእ ኢልና ኣብ ዕላላት ዳኒ ብዙሕ ዕላላት ኣለዎ ወይ ሕክያታት ኣለዎ ንሰምዕ ኢና። እንዲያውም ናይ ሕጂ ዘይኮነ ናይ ቀደም እዩ ደዕልል። ስለዚ ሓንቲ ዕላል ምደለና ካባኻ። ዕላላት ኣለዎ ቁርብተይ ታሽሙ። ሕጂ ኣብታ ኮፒራይት ኢና ክንምለስ። ያ ኮፒ ኢኻ ትደግሞ። እዋ ሕጂ ምናልባት ዘኪርካ ምዕላል ምናልባት ድሕተኾ ዳንኤል ድሕከና ገለ ኢሉ ሰብ እንድሕር ሓኪስ ቧ ዝያዳ ክስቶ እንዲ ሓኪና ክብሎ ክስሎ ድኽእሉ። ሕጂ እቲ ኮፒራይት ናብኡ ንክንመፅእ እንዲና። ደሓን ኮፒ ጌርካ ዋላ። ሕጂ ኣብ ሕክያታት እንታይ ይመስለኪ ሕጂ ማለት ኩሉ ነገር ይተሓሓዝ እንዲ ብቲ ተኣሽሙ ተለኻ። ዕላል ንባዕሉ እኮ ክእለት ሕጂ ኣብቲ ሙዚቃ ተለኻ ሕጂ ገሊኦም ሲ ኪቦርዲስታ ዝኽእል ገለ መለ ፀኒሑ ኢሉ ከዓ ትሪኦ ቤዝ ሒዙ ትሪኦ፣ ቤዝ ሒዙ ፀኒሑ ጊታር ሒዙ ሕጂ ስለ ድዋሰብ እዩ እቲ ክስታያት። ሕጂ እቲ ደርፊ እውን ምስቲ ሕክያታት ገለ መለ ዋሰብ ይመስለኒ። ብዙሕ እየ ዝሰምዕ ገለ መለ እቲ ደራፋይ ትክስቶ ክዛረብ ገለ እዮም ድብሉኻ እምበር እቲ ቤዚስታ ክዛረብ ወይ እቲ ጊታሪስታ ክዛረብ ገለስ ኣይትሰምዕን ኢኻ። ምሁር ኣብቲ ደራፋይ እኒ ሕጂ ያ ሕክያታት እፈቱ እየ ቢኮዝ ሓደ ካብቲ ባህርያተይ ከማን ገርመክሲ ከምዚ ኣብ ዓድታት ገለ መለ ኸይድ እየ ኖ ሳላ ስርሐይ ሕጂ ብዙሕ ዓድታት ኸይድ እየ። ሕጂ ክኸይድ ከለኹ ግን ገርመኪ ከምዚ ክስታይ ኣይኮንኩን ከማን ከምዚ ሳይት ሲንግ ገለ መለ ብዙሕ ኣይኮንኩን። ከምዚ ቦታታት ክንርኢ ገለ መለ ሕጅስ ኣብ ካልጋሪ ከይደ ወይ ኤድመንተን ከይደ ገለ መለ ሕጅስ እቲ ዝዓበየ ሞል ኣብ ኤድመንተን እዩ ዘሎ ገለ መለ ክብሉ ንኽእሉ። እዚ ኩሉ ንኤድመንተን ክኸይድ ከይደ ርእየ ይፈልጥን እየ። ተረዲእኪ? ብባህረይ እንታይ ድፈቱ ከምዚ ኮፍ ኢልካ ሕክያ እየ ድፈቱ። ምዕላል ገለ መለ ጆክ። ሕጂ ብዙሕ ከዓኒ ነገራት ከዓ ሲሪየስ ክወስዶም ኣይደልን እየ። ከምዚ ሓደ ሓደ ነገራት ኣለዉ ሲ ቁርብተይ እንተሰሓቅካሎም ድፍኹሱ ነገራት ኣለዉ። ካብ ትር ኣቢልካ ክትሕዞም ገለ ኣለዉ ድግብኦም ብተሪር ክትሓዙ ድግብኦም። ግን ወላ ነቶም ቁም ነገር ገለ መለ ኢሎም ድመፁኻ እውን ክስታይ እኮ እዩ። ከምዚ ሕጂ ምሻሎ ገለ ሕጂ ጨካን ገለ ፋዘርካ ገለ ቅጥቅጠካ ገለ እሞ እንድሕር በኺኻ ድንግፀልካ ከምኡ ጌርካ ውሰድ። ሕጂ ብኽያት ነቲ ቦኻስ የፍኩሰሉ፣ እቲ ጭካን የፍኩሰሉ ምሽ። ሕጂ ሲሪየስ ዝኾነ ነገር ከዓ እንድሕር ኣብ መንጎኡ እንድሕር ጆክ ገለ ዋዛ ምስ ቁም ነገር ድብሎ ቦታትና ማለት እንድሕር እትው እትው ኣቢልክሉ ወላ እቲ ርዝነት ናይቲ ቁም ነገር እውን ቁርብተይ ፍኹስ ዝብል እዩ። ሸ ክርዳእካ ከለዎም ክስታይ ኣይገብርን። ስለዚ ኢኻ ዕላላት ትፈቱ። ሕጂ ኣብኡ ዕላላት ትፈቱ ማለት እዩ። ሕጂ ገሊኦም ዕላላት በኣጋጣሚ እንዲዮም ከምዚ ነገራት ርኢኻ ባዕልኻ ትፈጥሮም ኣለዉ። ተረዲእክኒ? ገሊኦም ከዓኒ የሐክዩኻ ገለ ሰባት እሞ ኦኬ፣ ሕጂ ክሕክዩኻ ከሎ እቶም ሰብ ኮፒራይት ዕላል እውን ፈሪሕካያ ኣለኻ እንዲኻ? ካብ ደጋጠመካ በል ኣዕልለና። እወ፣ ከምኡ ይሕሻኒ። እወ፣ እምበር ቢኮዝ እቲ ዕላላሲ፣ ገሊኦም ሕክዩኻ ኖ ሕጂ ቁርቱ ኣመቀርካ ተብላ ባዕልኻ ትውስኸላ ገለ ኖ። ሕጂ ዋ፣ እዚኣ ደኣ እታ ናይ ክስቶ ሕክያ እንድያ፣ ደሓን ገለ ደጋጠመካ ትሸማ። ደጋጠመኒ ብዙሕ መዓት እዩ። መዓት እንዲ ዘሎ። ካብኡ ሓደ ብፍሉይ ትዝክሮ ኣሎ ደጋጠመካሲ? እዚኣ ብፍሉይ ይዝክራ እየ ትብላ ነገር። ኦኬ። ክልተ ኣለዋ ብፍሉይ ታሽሙ ዝገብረን፣ ሓንቲ ኣብ ከምዚ ኣይትዝረብን እንድያ። ኣይትዝረብን እያ። እታ ትዝረብ። እታ ትዝረብ። ሕጂ ክልተ ኣለዋ ደጋጠማኒ። ሓንቲ ብዚ ኣይትሕከይን እያ። ፓረንታል ጋይዳንስ ገለ ከድልያ እዩ። እታ ሓንቲ ግን ኣብዚ ዓዲ ቶሮንቶ እዩ። ብዙሓት እውን ኣለዉ ሰብ ቶሮንቶ፣ ስፔሻሊ እቶም ኦልድ ስኩል ገለ ፀቢቖም ፈልጥዎ እዮም። እቲ ወዲ ናይ ክስታይ ናይ ምስማዕ ፀገም ኣለዎ፣ ፀማም እዩ። ሕጂ ኣብዚ ኮሚኒቲ ገለ መለ ፅቡቅ እዩ ዝነጥፍ፣ ገለ መለ ገለ እቶም ናይ ቀደም ሰብ ቶሮንቶ ገለ ዳርጋ ኩሎም ፈልጥዎ እዮም። ሕጂ ሓደ መዓልቲ ቻምፒየንስ ሊግ ነይሩ ሲ ኣብ ቶሮንቶ ኣብዚ ብሉር ስትሪት ኩዕሶ ርኢና ገለ መለ ብሬክ ኮይኑ ድዩ ተወዲኡ፣ ኤኒዌይስ ወፂና ማለት እዩ። ኣብቲ ኣፍ ደገ ነርና። ሕጂ መፅእ ማለት እዩ ገለ መለ። ሕጂ ድሕሪ ብዙሕ ኢና ተራኺብና ማለት እዩ። ሕጂ ንዕኡ በዓልቲ ቤቱ ብስድራኣ ብምልኦም ክስታያን ፀማማት እዮም። ሕጂ እቶም ደቁ ጥራሕ እዮም ክስታይ ክገብሩ ማለት እዩ፣ ዝሰምዑ ገለ ማለት ኖርማል። ሕጂ እቲ ክስታይካ ግን ሊፕ ግን የንብቡ እዮም። ዝኾነ ነገር ተዛሪብክ ገለ መለ ካብ ኣፍኪ እዮም ደንብብዎ፣ ገለ መላልሱልኪ ፅቡቅ እዮም ዝረዳዱ። ሕጂ እዚ ወዲ ክዛረብ ከሎ ድምፂ ገብር እዩ። ሓደ ሓደ ቃላት ፎርም ገብር እዩ። ተረዲክኒ? ፎርም ገብር እዩ። ሓደ ሓደ ኣለዎ ቃላታት ገለ። ሕጂ ኩዕሶ ርኢና ወፂና ገለ ኣብቲ ደገ ከለና መፅእ ማለት እዩ። ሕጂ ዘምኡ ድዮም ዝበሃሉ? ሓሙ ድዮም ዝበሃሉ? ሓሙኡ ምስኡ መፁ ማለት እዩ። ምግቢ ክወስድ ይመፅ እዩ። ሕጂ ረኽበኒ ገለ። ሕጂ ድሕሪ ነዊሕ ስለ ዝተራኸብና፣ "How are you? How are you?" ብለኒ። "How are you?" ገለ እያ። "ኦ፣ ፅቡቅ ኣለኹ" ገለ መለ፣ you know፣ "Where are you?" ገለ መለ፣ "I haven't seen you" ገለ ገለ ብሎ። እሱ ካብ ኣፈይ ደንብብ። ሕጂ ካብ ኣፈይ እንዳረኣየ ምልሰለይ ገለ። ሕጂ እዚ፣ ሕጂ ጓለይ ጓል 5 ዓመት ገለ ኮይና ኣላ ሕጂ ጓለይ ማለት እዩ። ቅድሚ እዚ ቀደም እዩ ሓዳር ገለ ከይገበርኩ ከለኹ እዩ። ሕጂ እቲ ሰላምታ ገለ ምስ ተወደአ "ተመርዒኻ ዶ?" ብለኒ። ብለኒ። "ኣይተመርዓኹን" እብሎ ማለት እዩ። ሕጂ "ግዜ ከደካ ኣሎ" ገለ ብለኒ ማለት እዩ። ዋይ፣ ኖ፣ ሕጂ ከምዚ ዝብለኪ ድምፂ የውፅእ እዩ። ሕጂ ድምፂ ደውፅኦ ከዓኒ በቃ ዓው እዩ ድብል። ሕጂ እቶም ሰብኣይ ከዓ ድምፂ የውፁን እዮም። እዋ፣ ሕጂ ከፋልጠኒ ማለት እዩ ምስቶም ሰብኣይ። ናተይ ወዲ እዩ። ፀሪፍኒ ገለ መለ፣ "ስጋ ሕጂ ሓዳር ደይገበርካ ግዜ ከደካ ኣሎ ዶ?" ገለ መለ ዶ ገለ ኢሉ። መቸም በቲ ናቱ ገይርለይ፣ ባባ፣ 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 ባባ ገለ ኢሉ ኣዋሪድኒ ገለ፣ ድሓር ከፋልጠኒ ማለት እዩ። ነቶም ሰብኣይ "ኣቧ፣ ኣቧ" ኢሉኒ። ኣቧ። ሰበይቲ ኣቧ። ሰበይተይስ ኣቧ እዩ፣ ቃል ኪዳኑ እንዳረኣየ፣ "ኣቧ፣ ኣቧ" ኢሉኒ። ሰላም ገለ መለ ኢለ እዮም። ሕጂ ደራፋይ ብቋንቋ ናይ ፀማም ክትከፈ ማለት። ሕጂ ሪጋይ በፂሕኒ ማለት እዩ፣ ከፋልጠኒ ከዓ ንዓይ። ሕጂ "ኣቧ፣ ኣቧ" ኢሉኒ። "ሰላም ከም ኣለኹም" ገለ መለ ኢለ እዮም። ንሶም ከዓ ከንፈረይ ገለ እንዳረኣየ ኢሉ። ሕጂ ንዓይ ከፋልጠኒ ማለት እዩ። ኢሉኒ። ንዓ። ደራፋይ እዩ ንብሎም ዘለና። ሕጂ መሰውፃ ግን፣ ሕጂ እታ ኢሉ ገለስ ተኣክል ነይራ እያ። እታ ኢሉ ተኣክል ነይራ፣ ግን እታ ድምፂ መሰውፃላት ከም ገለ ኮይኑ። ካልኣይ መዓልቲ ኢሉ ኣርእዮ። ካልኣይ መዓልቲ፣ ኖ፣ ከይተፋልጠኒ ብደራፋይ ገለ መለ ኢለ ማለት እዩ። ካብተን ደስሓቃኒ ኣጋጣሚ ማለት እያ እዚኣ። ገለ ኢሉ። ስጋ ሕጂ ስሕቀና፣ ሕጂ ናይ ጸማማት ቋንቋ ሲ ደራፋይ ዝሕማቕ። ኣራይ ዳኒ፣ መደብና ኣብ ምዝዛሙ ገጹ እዩ። ምውዳእና ገጽና ኢና ንኸይድ። Thank you. Thank you for having me. Thank you for having me. Thank you ዳኒ፣ ንሕናም thank you ዕድሜና ኣኽቢርካ ብምምጻእካ። Thank you. ኣብ መወዳእታ ከተመስግኖም ትደሊ ሰባት ዕድል ክህበካ። Thank you ንዓኺ። Thank you ዳኒ። And I don't know. ብዙሓት ዝበሃሉ ብዙሓት እንድዮም። My wife, my mom, my family, Eritrean community of Toronto ብዓብዩ። ኩሎም ኣብ ደርፍታተይ ፓርቲሲፔት ዝገበሩ ሙዚቀኛታት፣ ካብ ኩሎም ሙዚቀኛታት ከዓኒ ኣፕሪሺየት ክገብሮ ዝደሊ ከዓኒ ጳውሎስ ሰሎሞን፣ ሓወይ ክብሎ ቀልል ካብ ዓርከይ ክብሎ። ጳውሎ ኣብ ኣስመራ ዘሎ ሙዚቀኛ እዩ። ኩሉ እቲ ደርፍታተይ ንሱ እዩ ኮምፖዝ ዝገብረለይ። ጽቡቅ ቅርበት እዩ ዘለና። ብጣዕሚ እየ ደመስግኖ ጳውሎ። ከቢድ እያ ኣፈላልያ። ኦካቫንጎ ማይ ኣፍሪካን ባንድ፣ ኔዲን ማክናልቲ ትበሃል ማናጀርና፣ ነዚ ኩሉ ንጁኖን ንገለመለን ገለን ክንረክብ ዝገበረት ማለት እዩ። ኔዲን ማክናልቲ፣ ብጠቕላሉ እቲ ባቱኪ ሚውዚክ ዝበሃል ናታ ኦርጋናይዜሽን ማለት እዩ። ከም ዝበልኩኺ፣ ኣነሲ ከም ኣርቲስት ሙዚቃ ክሰርሓሉ ዝጀመርኩ፣ ናብራይ ክደፍኣሉ ዝከኣልኩ ዝጀመርኩሉስ ኣብ ቶሮንቶ እዩ። ሕጂ ነዚ ኣነ እንድሕር ጽቡቕ ሰሪሐ ኣለኹ ኮይኑ ደገፍን ፍቕርን ሓልዮትን ናይ ብሙሉእ ቶሮንቶ ዝቕመጥ ሰብ እዩ። እንድሕር ምዕባለ ደይርየ ሓሚቐ ገለ ተኮይነ እሱ ናተይ ፎልት እዩ። ግን every good thing ኣነ ዝገብሮ ዘለኹ every good thing is an outcome of the love and support of every Torontonian and every Canadian. ህዝቢ ቶሮንቶ። ኣብ ኩሉ ከተማታት ናይ ቶሮንቶ ዘሎ ኤርትራዊ እንድዩ እቲ ቀንዲ፣ because ኣብ ኩሉ ከይደ ስለ ዝፃወት ማለት እዩ። ግን ካብ ገዛኻ እንዲ ዝጅምር። ሕጂ እቲ ኤሪትሪያን ኮሚኒቲ ኣብዚ ዘሎ ማለት እዩ ብምሉኡ፣ every good that I'm doing is an outcome of the love and support of every Eritrean in Toronto. ኦኬ ዳኒ። ንዖም ታንክ ዩ ክብሎም ደሊ ማለት እዩ። ንፋኑስ ኢንተርቴይንመንት ከዓኒ ነዚ ኦፖርቹኒቲ ምፍጣርኩም ማለት እዩ። ታንክ ዩ። ነቶም ታንክ ዩ ደይበልክዎም ከዓኒ ብመሰንጀር ክሰደልኩም እየ። ድረሳዕኩም ገለ ተለኹም ኣብ መሰንጀር ፍሬንድስ ደይኮና ከዓኒ እታ ፌስቡከይ መሊኣ እንድያ፣ ቺንኮሚላ መሊኣ ኣላ። ገሊኦም ሰባት ከውፅእ ፍሬንድስ ሪኮስት ደድለይ ኣብ መሰንጀር ታንክ ዩ ክብለኩም እየ ማለት እዩ። ስለዚ እቶም ፌስቡክ ደይብልኩም ከዓኒ ታንክ ዩ ቨሪ ማች። ሕጂ ብሓፈሻዊ ንኩሉ ህዝቢ ታንክ ዩ ኢልካ ኣለኻ። ስለዚ ዕድሜና ኣኽቢርካ ግዜኻ ሰዊእካ ኣብዚ ምሳና ቃለ መጠይቕ ምግባርካ ብጣዕሚ ኢና ነመስግነካ። Thank you. ዳኒ። ዝኸበርኩም ተዓዘብትና ናይ ዳኒ ቃለ መጠይቕ ኣብዚ ወዲእና ኣለና። ብኻልእ ትሕዝቶ ክሳብ ንራኸብ ሸር፣ ሳብስክራይብ ብምባል ኣብ ታሕቲ ዘሎ መደብና ብድሕሪኡ ዝመፅእ መደብና ንኽትከታተሉ ብኽብሪ ንዕድም። ታንክ ዩ።